መጀመርያ ክብረት ይሃበለይ እሞ ግዜ ፈሊኻ ኣብዚ ድምፂ ራድዮ ኤረና ክትቀርብ ዝበቓዕኻ ብጣዕሚ እየ ዝሕጎስ። ከመስግነካ ከኣ እፈቱ ብሽም ኩሎም ተኸታተልቲ ድምፂ ራድዮ ኤረናን ኣዳለውታን። ኣብዚ ዘለኻሉ ቦታ ዓለም ዋጭ ዳባት ዝበሃል መዓስከር ስደተኛታት ኤርትራውያን እዩ። እስከ ብወገንካ ዘሎ፣ ምኽንያቱ ጽቡቕ ኣይንሰምዕን ኢና ዘለና። ቅድሚ ሕጂ እውን ተራኺብና ነርና ኣነ ንስኻን፣ ክመሓየሽ ኢና ተስፋ ጌርና ነርና። ኣብዚ ሰዓት እዚ ግን ብጣዕሚ ሕማቕ ዝኾነ ዜናታት ይመጸና ኣሎ እሞ ቁሩብ ካባኻትኩም ክንሰምዖ፣ ካብ ኣፍካ ክንሰምዖ ኢለ እየ። እስከ እታ ማይክሮፎን ናባኻ። ኣባይ እንኳዕ ብሰላም ተራኸብና ሸኾርተቲኖ። እወ፣ ቅድሚ ሕጂ ተራኺብና ነርና ኢና፣ ይሓይሽ ኢልና ነርና። ዝኾነ ነዚ ዕድል እዚ ተገዲስካ ነዚ ስደተኛ እዚ ኣብ ሽግር ዘሎ ስደተኛ ድምፂ ክኾነ ኢልካ ምብጋስካ ናይ ብሓቂ ከየመስገንካ ክሓልፍ ኣይደልን እየ። ንዓኻን መሳርሕትኻን ብጣዕሚ የቐንየልና። ኣብቲ ህልው ኩነታት እንድሕር ኮይኑ ከምቲ ኩሉ ዝሰምዖ ጥራሕ ዘይኮነስ ኣብዚ ብኣካል ክትሪኦም ክትሰምዖን ነንበይኑ ስለ ዝኾነ እዚ ንሕና ዘለናዮ ምስ ምህላው ኣይቁጸርን እዩ ኢልና ኢና ክንሓልፎ ንኽእል። ምስ ምህላው ኣይኮነን። እወ። ከም ሕብረተሰብሲ ክንቅጽል ንኽእል ዶ ኣይንኽእልን እዩ እቲ ዋና ነገሩ። ኣይንኽእልን ኢና። እዚ ንኸዶ ዘለና ጭራሽ ንምቕጻል ክንቅጽል ኣይንኽእልን ኢና። እቲ ብጥይት ምማት ግደፎ፣ ብጥሜት ሰብ እንድሕር 10 ገለ መለ ሽሕ እንድሕር ኣሎ፣ እቲ 7000 ሰብ ብጥሜት እናተሰቓየ ዝነብር ዘሎ። ራሽን የለን። ስለዚ ሕጂ እዚ ኢልካ ክትገልጾ ኣይከኣልን እዩ። ምናልባት ነቲ ናትካ ታሪኽ ከሎስ ክትገልጾ ይኸብደካ። ናትካ ባዕልኻ ክትነግሮ እንዳሃለኻ ከለኻሲ ነቲ ዘለኻዮ ቦታስ ክትገልጾ ኣይትኽእልን። ተረዲኤካ፣ ተረዲኤካ። ቅድሚ ሕጂ ተራኺብና ከለና እቲ ጸገማት፣ እቲ ዝወርደኩም ዘሎ ግፍዕታት ኩሉ ተዛሪብናሉ ነርና ኢና ኖ? ካብዞም ተጣበቕቲ ሰብኣዊ መሰላት እውን ኣብኡ ሓለውቲ ከም ዝሰደዱልኩም፣ ሓገዛት ክመጽእ ከም ዝጀመረ፣ ቁሩብ ተስፋ ዝህብ ነገራት ኢና ሰሚዕና ነርና። እንታይ ኣጋጢሙ ዘሎ ሕጂ እስኪ ሓድሽ ንገረኒ። ሕጂ ዋላ ሽዑ እኮ እቲ ዝነበረ እኮ ብቅድሚ ሕጂ ክንራኸብ ከለና ኣነ ንስኻን እኮ እቲ ዝነበረ ቁሩብ እዩ፣ ቁሩብ ማለትሲ እቲ ሞትሲ ካብ መዓልቲ መዓልቲ ናብ ክልተ ነገር ደይቡ እቲ ዝሓሸ ኮነ ኩነታት ማለት እዩ። እወ። ተረዲኻኒ? እቲ ኩነታትሲ እቲ ምሟት ሰብስ ቁሩብ እንታይ ኮይኑ መዓልቲ መዓልቲ ነይሩ ሽዑ ሕጂ ናብ ክልተ ቅነ ገለገለ ናብ 10 መዓልቲ ናብ 15 መዓልቲ ደይቡ እቲ ምሟት ሰብ ምቕታል ማለት እዩ። እወ። ተረዲኻኒ? እቲ ዝኸፍአ ነገር እንታይ ኣሎ ሕጂ? እቲ ሰብ ብጥሜት እንዳሃለወ ከሎ፣ ኣብ ጥሜት እንዳሃለወ ከሎስ ነቲ ንብረትካ ኣይትሸይጥን ኢኻ ተባሂሉ ሸላ ተገይሩሉ ኣሎ ኣብዚ። እተን ተሪፈን ዘለዋ ንብረት እንታይ እየን? ፍርናሽ እየን። እተን ዝድቀሰለን ዝነበረ ፍርናሽ፣ እተን ኮበርታ ንዐን ክሸይጥ ኢሉ ናብዛ ከተማ ክወፅእ ኣይክእልን ሰብ። ተሓዲጉ ይህገር ኣሎ ማለት እዩ። እዚ ድማ ብመን እዩ ዝሕደግ ዘሎ? መን እዩ ዝሕድግ ዘሎ? በቃ እቶም ደቂ ዓዲ እዮም። ሰብ ብረት ኣለዉ ኣብዚ። እወ። ደቂ ዓዲ እዮም። ተረዲኻኒ? እወ። ደቂ ዓዲ እዮም እቶም ዝሕድጉኻ፣ ምለሶ ይብልኻ፣ ወይ ከዓ ገንዘብ ከፊልካ ኢኻ እንድሕር ተታሒዝካ ከዓ ገንዘብ ከፊልካ ኢኻ ትወስዶ ይብልኻ። ወይ ገንዘብ ስኢንካ ክሸጦ እንዳኸድናስ እንደገና ገንዘብ ከዓ ከፊልካ ኢኻ ትወስዶ ይብልኻ። ስለዚ ሕጂ ምስ ማንም እንታይ ሽሙ ክኸውን ኣይክእልን እዩ እዚ። ካብቲ መዓስከር እንድሕር ወፂኹም ጥራሕ ድዩ እቲ ሽግር? ዋላ ኣብቲ መዓስከር ውሽጢ እንድሕር ዘይወፂኹም ኣብኡ ኮፍ እንድሕር ኢልኩም እንታይ ጸገም የጋጥመኩም? እስከ እዚኣ ንገረኒ። እዚ ለንቅነ ዝተቐተለ እኮ ኣብ ውሽጢ ከተማ እዩ ተቐቲሉ። እዚ ኣብዚ ቀረባ መዓልቲ ዝተቐተለ እወ። ሸዊት ዝተባህለ ኣብ ውሽጢ ከተማ እዩ ተቐቲሉ እኮ። ኣብ ከተማ የለ፣ ገለ የለ፣ በቃ ነቲ ኤርትራዊ ፈሊኻ ምቕታል ጥራይ። ካልእ ዋላ ሓንቲ ክሳይ የለ። ተረዲኻን? ታርጌት ንኤርትራዊ ዝገበረ እዩ እዚ። ኤርትራዊ ብጥይትን ብጥሜትን ክመውት ኢሉ ዝተወደኣሉ እዩ ነገር እዩ። ምኽንያቱ ጠሪዕኻ ፖሊስ የለ፣ ኣመራርሓ ዝበሃል የለ፣ ዋላ ሓንቲ ነገር የለን። ኣብ እንዳ ክስቶ ከይደ ክስቶስ ክፈትሓለይ ትብላ ነገር ዋላ ሓንቲ የለን። ኩሎም ተኣሳሲሮም ዝገብርዎ ነገር ዝተወደበ ነገር እዩ። ዝተወደበ ዝጥቃዕ ዘሎ እቲ ኤርትራዊ ጥራይ። ተረዲኻኒ? ንሶም ሰብ ብረት እዮም ተተቓተሉ፣ ነቲ ሓደ ንሓዉ ዝቐተሉ ኣሎ፣ እቲ ሓደ ሓዉ ከይዱ ቀትሎ እዩ፣ ሕነ ይፈላለዩ እዮም ንሶም። ንሕና ግን ብጀካ ማንካን ድስትን ወላ ሓንቲ የብልናን፣ ዝኾነ ነገር ክንገብር ኣይንኽእልን። እወ። ሞይትካ ኣልቂስካ ጥራሕ ኢኻ ስቕ ትብል። ተመለስ ኢልካ ሓደ ጀልጋ ትመጽእ፣ ተመለስ ኢልካ ትምለስ ጥራይ ኢኻ፣ ወላ ሓንቲ ክትገብር ኣይትኽእል ኢኻ። ወላ ሓንቲ ማለት እዩ። ተረዲኻኒ? እወ። ኣነ ኣይምለስን እየ ኢልካ እንድሕር ክትከይድ ተደኣ ኮንካ ኸዓ እቲ ምሸት ዝመጽእ ኸኒ የሰክፈካ፣ ብሰንኪ ሓደ ሰብ ነቲ መዓስከር ብምሉኡ ከይትድርብጾ ኢልካ እወ። ጽቕጥ ኢልካ ትኸይድ። ስለዚ ሕጂ እቲ ክግለጽ ኣይክእልን እዩ። ዝኾነ ናይ መንግስቲ ትካል የለን ኣብኡ። ዋላ ሓደ ዋና የብሉን ሕጂ ብፍላይ ማለት እዩ። እወ። የለን። ቤት ጽሕፈት ዕጹው እዩ፣ ኩሉ ዕጹው እዩ። ኬድካ ዝሰምዓካ የለን፣ ማይ የለን፣ መግቢ የለን፣ ዋላ ሓንቲ የለን። ስለዚ ሕጂ ከም ሰብ ክቕጽል ኢልካ ትሓስብ ድዩ? ኖ። ማይ እንተዘየለ፣ መግቢ እንተዘየለ፣ በሊዕኻ ክትመውት ትኽእል ኢኻ። እወ። ብጥሜት ግን ዋላ ሓደ ሰብ ኣይተርፍን እዩ። ተረዲኻኒ? ሕጂ ከምቲ ቅድሚ ሕጂ ዝነበረ ሓደ ሰብ ይመውት፣ ክልተ ሰብ ይሞቱ፣ ቁሩብ ሰባት ተርፉ ነይሮም። ሕጂ ግን ኣልመማ ናይ ጥሜትን ናይ ማይ ጽምእን ናይ መጽለልን ሽግር ኣሎ። እቲ ቴንዳ ሕጂ 2 ዓመትን 3 ዓመትን ገይሩ ኣሎ ቴንዳ ካብ ትከል። ኣብዛ ዓዲ ዝወቅዕ ማይ ከኣኒ ካብቲ ንሕና ንፈልጦ ንቡር ኢልና ዝዓበነ ዘዕበየና ማይ ካብኡ ንላዕሊ እዎ። ካብኡ ካብ ዘይትፅበዩ። ስለዚ ሰብ ኣብ ጭቃ እዩ ዝነብር። ኣብ ደገ ኢኻ ትነብር ዘለኻ፣ ኣብ ደገ እዩ ዝነብር ዘሎ ኢልና ንደምድሞ። በቃ ኣብ ደገ እዩ ዝነብር ሰብ። ተረዲእካኒ? እወ። ሕጂ እቲ ኩነታት ናይ ኢትዮጵያ ብሓፈሻ ሕማቕ ከም ዘሎ ኢና ንሰምዕ፣ ነንሕድሕዶም ማለት እየ። ተረዲእካኒ? ሕጂ ናቱ ጽልዋ ድዩ ዋላ ኮነ ኢልካ ናባኻትኩም ጥራሕ ዘተኮረ እዩ? በቃ ናባና ዘተኮረ እዩ። ሕጂ እንታይ ድዩ ንሶም፣ እወ ሓቂ እዩ፣ ሕማቕ ኣሎ፣ እቲ ኢትዮጵያ ዝበሃል ሕማቕ ኣሎ። እወ። ግን እቲ ህዝቦም እኮ ጽቡቕ ኣሎ። ህዝቦም እኮ ከም ድላዩ ንብረቱ ይሸይጥ ኣሎ፣ ከም ድላዩ ጤሉ ይሸይጥ፣ በጊዑ ይሸይጥ። ንሕና ግን ዘለና ንብረት ምሻጥ እዮም ዝኸልኡና ዘለዉ እንዳበልኩኻ። ሕጂ ንሶም ባዕሎም እዮም ፊት ንፊት ብረት ኣለዎም። እቲ ህዝቦም ግን ዕለታዊ ናብርኡ ይገብር ኣሎ። ንዓና እኮ ዕለታዊ ናብራና ንኸይንገብር እዮም ንኸልከል ዘለና። ርናሽ እየን ተሪፈን ዘለዋ፣ እተን ንድቅሰለን ዝነበርና ምሽ? ንዐን ንኸይሽየጣ እኮ እዮም ኣይትኸዱን ኢኹም፣ ከተማስ ኣይትኸዱን ኢኹም ዝበሃል ዘለና ንሕና። ስለዚ ሕጂ ከመይ ጌርካ ምስቲ ናቱ ሕብረተሰብ ከተወዳድሮ ትኽእል? ይወዳደር፣ ይወዳደር። ተረዲኤካ። ካብ ዘይምፍላጥ እየ። ኣብዚ ደገ ኮይንካ ክትሪኦን ኣብኡ ዘለኹሞም በበይኑ ምዃኑ ይርዳእኒ እንድዩ። ግን ነቲ ኩሉ ዝሰምዓና ዘሎ ተኸታታሊ ድምፂ ራድዮ ኤረና ምእንቲ ክርድኦ እየ ሓንሳ ሓንሳብ ዝሓተካ ሕቶታት ሲ ይገርመካ ክኸውን እሞ፣ ኣይግረምካ ክብለካ ኢለ እየ። ስለዚ ነይ፣ ይርዳእኒ። እወ፣ እቲ ራሽን ገለመለ ነይሩኩም እዩ ቅድሚ ሕጂ ዝመፀኩም ካብ UNHCR ገለመለ ምሽ ኣለካ። እሱታት ሕጂ ጠጠው ኢሉ ማለት ድዩ? ወላ ሓንቲ የብልኩምን ዝመፅእ ዝሕግዘኩም የለን? ንሱ ጠጠው ኢሉ እዩ። ጨርሽ ንሱ ሲ፣ ንሱ ጠጠው ኢሉስ ሓደ እኹል ኣይነበረን እኮ። ምናልባት ነቲ ብደገ ዝሰምዕ ቀረባ እቲ እኹል ይኸውን ይኽእል እዩ፣ ግምት ይኸውን እምበር፣ እወ። ዋላ ዝነበረ እኮ እኹል ኣይነበረን። እወ፣ እወ። መጀመርያ ኣብዚ ውሽጢ ክረምቲ ሓንቲ ግዜ ሂቦም ኣለዉ። እሳ ከዓኒ ሸውዓተ ህቡ ነይሮም፣ 10 ገይሮማ። ነቲ ካልእ ቁርፅርፅ ኣቢሎሞ፣ ነቲ ዘይቲ ኣብኡ ቆራሪፆሞ። እወ። እኹል እኮ ኣይኮነን ንሱ። ሸውዓተ ቆልዓ ኣለውካ፣ 7 ኪሎ ሂቦምካ፣ ስያም ምኽዓብሳልካ እስኪ፣ ማለት ሲ፣ ራሽን ኣሎ፣ እወ፣ ዘረባ ኣሎ ይልክዕ። እዘይኮይኑ ግን ንሱ 2 ወርሒ፣ 3 ወርሒ ገይሩ ኣሎ ካብ ዘይመፅእ። እወ፣ እወ፣ እወ። ተረዲኻኒ? ሕጂ ብዝኾነ ተኣምር መውፅኢ የለን ካብዚ። እታ መውፅኢት ሓንቲ ነገር ክነግረካ ዶ ሸኮርተት ኢና? እወ። በቃ እቲ ኣብ ደገ ዘሎ ኤርትራዊ ንሱ ጥራይ ክገብራ ዝኽእል ነዚኣ። ዋላ ሓደ ማለት ሲ ብኻልእ ፍታሕ ዝበሃል የለን። إذاعة إرينا، صوت مستقل لإريتريا. ነቲ ኣብ ደገ ዘሎ ኤርትራዊ ነዚ ዝሰምዓና ዘሎ እንታይ ክገብረልኩም ኢኹም ትደልዩ ዘለኹም? እንታይ መልእኽቲ ከተመሓላልፍ ምደለኻ? እንታይ ክትብልዎ ትደልዩ? ሕጂ ገሊኡ እንታይ ይብል ነይሩ መስለካ? ቅድሚ ሕጂ ንሕና ኣፍ የብልናን፣ መዛረቢ የብልናን፣ ክንዛረብ ኣይንኽእልን ኢና ይብል ነይሩ ምሽ? ሕጂ ግን እግርን ኢድን ዋላ የብልናን፣ ዋላ መኸይዲ ዝበሃል የብልናን። ሕጂ ኩሉ ነገር ክትኮኑልና። ቅድሚ ሕጂ ኣፍ ኩኑልና እዩ ነይሩ። እወ። ተረዲኻኒ? እወ። ሕጂ ግና እንታይ እግሪ የብልናን፣ ኢድ የብልናን ዳስ። ተረዲኻኒ? እወ። ቅድሚ ሕጂ እኮ ነይሮም እዮም መንእሰያት ነይሮም፣ ሆ ንብል ነይርና፣ ወፂና፣ ሰላማዊ ሰልፊ ንወፅእ ነይርና። ሕጂ ግን ከምኡ ዝገብር የለን፣ ተሪፉ ዘሎ ቆልዓ ሰበይቲ። ተረዲኻኒ? እወ። ቆልዓ ሰበይቲ ካብ 13 ንታሕቲ ዓመት እዩ ተሪፉ ዘሎ። ቆልዓ ሰበይቲ ኣረጋውያን እዮም ተሪፎም ዘለዉ። እወ። ሕሙማት ሽኮርያን፣ HIV፣ ኩሉ ዓይነት ሕማም ከኣ ኣሎ። መድሃኒት የለን። ስለዚ ሕጂ እሞ ኩሉ ነገር ዋላ ህይወትና እዮም ክኾኑልና ዘለዎም። ድምፂ ጥራሕ ኣይኮኑን ክኾኑልና ዘለዎም። ተሪፉ ዘሎ ሰብ ከመይ ገይሩ ይድሕን? በቃ፣ ተረዲኻኒ? እወ። ሰብ ኣንፈቱ ጠፊእዎ እዩ። እቲ መንገዲ ዘይኮነ ኣንፈቱ ጠፊእዎስ ኣብ ርእሱ ኣንፈቱ ጠፊእዎ ኣሎ እቲ ሰብ። ኣብ ርእሱ ማለት ኣብ ተሓሳስቡ ገሊኡ ንኤርትራ ይሓስብ፣ ገሊኡ ንትግራይ ይሓስብ፣ ገሊኡ፣ ስለዚ ሕጂ እቲ ኣካሉ እዩ ኣብቲ መዓስከር ዘሎ እምበር ኩሉ ሰብ ርእሱ ተኸፋፊሉ እዩ። ስለዚ ክትወሃሃድ እውን ኣይትኽእልን ኢኻ ሕጂ። እወ። እቲ ግዜ ዝፈጠሮ እንዲ ክትወሃሃድ እውን ኣይትኽእልን ኢኻ፣ ክትሰማማዕ እውን ኣይትኽእልን ኢኻ። ተረዲኡ። ምክንያቱ ኣብ ርእስኻ ሓንሳብ ተተባላሽዩ መዕረይ ዝበሃል የለን። ዜን ክትዕረ። ስለዚ ንሕና ድማ ነዞም ኣብ ንዓኹም ማለት እዩ፣ ብፍላይ እቶም ማስ ሚድያ ትሰርሑስ ብፍላይ ማለት እዩ፣ ኩሉ ነገር ኢኹም ክትኮኑልና። በቃ ኣነ ዝደልያ እዚኣ እያ። ምክንያቱ ሕጂ እግሪ የብልናን፣ ኢድ የብልናን፣ እወ። በቃ ኣፍ እውን ኣይነበረናን። ስለዚ ሕጂ ኩሉ ነገር ንስኹም ክትኮኑ፣ በቃ እታ ጻዕሪ እዚኣ እያ። ብመንገድኹም እያ ክትመጽእ ትፍታሕ። ብመንገድኹም፣ ብመንገዲ እቲ ደገ ዘሎ ሕብረተሰብ ኤርትራ ብኸምኡ እያ ክትመጽእ ትኽእል። እስከኒ? እወ፣ እወ፣ ተረዲኤካ። ሕጂ ምናልባት ለንቅነ ክደዋወል እንዲ ቀኒ ድሃይ ክሰምዕ፣ እወ። ቀንዲ እቲ ዕላማ ንዓና ከምዚ ዓይነት ሽግር ዘውርዱልና ዘለዉ ሲ ናብ በዓል ኣዲስ ኣበባ ገጽና ንኸይንንቀሳቐስ እዩ እቲ ሓለዋ። ከመይ ትምልሶ እዚ? እዋ፣ ንኣዲስ ኣበባ ዘይኮነስ እንታይ ክብለካ ጸኒሐ? ናብዚኣ ከተማ ወጺኻ ንኸይትወጽእ፣ ንብረትካ ሒዝካ ንኸይትወጽእ ንኣዲስ ኣበባ ግደፎ፣ ስዳ በቃ ክሳይ ኮይኑ ኣሎ። እቲ ህዝቢ ብዘለዎ ነፍቅደልካ ኣለኩ ማለት እዩ። እወ። ተረዲኻኒ? እወ። ሕጂ ናብዛ መዓስከር ዋላ ናብዛ መዓስከር፣ ካብ መዓስከርስ ናብዛ ዳባት ከይትወጽእ እውን እዩ ዘሎ ችግር ተፈጢሩ ዘሎ። ሕጂ ፍሉይ ዝገብሮ እኮ ኮኪዕኻ ሒዝካ ወፂኻ ክትሸይጥ ኣይትኽእልን ኢኻ። ቴንዳኻ ሒዝካ፣ ኮበርታኻ ሒዝካ ክትወፅእ ኣይትኽእልን ኢኻ ክትሸይጥ። ምክንያቱ ሰብ ዓዲ ሓሪሽ ዝነበረ ክዳውንቲ እንዳሸጠ እዩ ዝነብር ነይሩ። እወ። ትፈልጥ ኢኻ እዚ ምሽ? እወ። ሕጂ ግን እዚኣ የላ። ክዳንኩም ኣይትሸጡን ኢኹም፣ ኮበርታኹም ኣይትሸጡን ኢኹም፣ ድስትኹም ኣይትሸጡን ኢኹም። ገለ እንዲ ተሸይጡ እንዲ በቃ እታ ተሪፋ ዘላ ሓንቲ ሓንቲ ፍርናሽ ተነይራ፣ ንዓ ሒዙ እዩ ሰብ ዝወፅእ ክሸይጥ፣ ነታ ፍርናሽ ክሸይጥ ኣብታ ከተማ። እወ። እሳ ድማ ብውሑድ እያ እኮ ትሸየጥ፣ ብ200 300 እያ እኮ ትሸየጥ። ዋላ ሓንቲ እኮ ኣይተሳይተ። ግን ካብ ስቕ ኢልካ ደቅኻ እንዳሞቱ ካብ ትርኢ ብ300 ሸይጥካ ሰለስተ መዓልቲ ተፅንሑልካ እቶም ቆልዑ እዩ። ካልእ ኣይኮነን እኮ። እወ፣ እወ፣ ተረዲእኒ። ስለዚ ነዚኣ ከዓኒ የለን፣ ቦታ የለን። ሕጂ ንኣዲስ ኣበባ ዝዓበየ እንዲ ንዓና ንኣዲስ ኣበባ ንክትከይድ፣ እወ። ናፍታ ዳባት ትበሃል ከተማ ናይ 16፣ 10፣ ናይ 20 ኪሎ ሜትር። ኪሎ ሜትር ትኸውን። እወ። ነዚኣ እኮ እዮም ዝኽልክሉኻ ዘለዉ። ተረዲእካ? እወ፣ ደዊለ ምስ ሓተትኩሲ ናብ በዓል ኣዲስ ኣበባ ገጽና ከይንቀሳቐስ ዝካየድ ዘሎ ግፍዒ እዩ ኢሎምኒ። ተረዲእካ? That's why ዝሓተካ ዘለኹ። እወ፣ ሕጂ እንታይ ድዩ ንኣዲስ ኣበባ ከይትኸይድ ይኽልክሉኻ እሞ ኣብዚ ከተማኻ ፍሪ ሰዱኻ ዝብል እኮ ጽቡቕ ጸገም የብሉ። እወ፣ እወ። ንኣዲስ ኣበባ ይኽልክሉኻ እሞ ንመዓስከር ኣቲኻ ድላይካ ክትገብር፣ ምስ ሕብረተሰብ ነጻ ኮንካ ክትሸያየጥን ክትለዋወጥን እኮ እወ። ድሕሪ ፈቒዶምልካ እኮ ካብኡ ዝጽቡቕ ነገር የለን። ኦኬ፣ ንኣዲስ ኣበባ ከልኪሎምና ኣለዉ፣ እዚ ግን ጽቡቕ ገብሩልና ኣለዉ እኮ ክትብል ኣለካ። እወ፣ እወ። ሓደ ክሳይ እኮ ክህልወካ ኣለዎ። ከምኡ ግን የለን እዚ። እወ፣ ሕጂ ምናልባት ተመሊሰ ክሓተካ፣ እቶም እዚ ዓይነት ግፍዒ ዘውርድልኩም ዘለዉ፣ እቶም ነባሮ ናይቲ ደባት ማለት ድዩ? ማለት እወ፣ ምክንያቱ ንሕና እዚ ክንብሎም ኣይንኽእልን፣ ኩሎም ሽፉናት እዮም። መፂእካ ሓደ የጉባዕባዓልካ፣ እቲ ሓደ የጉባዕባዓልካ፣ ዋላ ካብ ከተማ እንዲ ዝምለስ ሕጂ እቲ ምምሕዳር ናይዚ ከተማ ንፈልጥ ኢና ንብል ዘለና ማለት እዩ። እወ፣ ኩሎም ኢትዮጵያውያን እዮም ማለት እየ። ኩሎም፣ እዚኦም ኩሎም ንሶም እዮም። ኦኬ፣ ኦኬ። ምክንያቱ በብዓይነቱ ዝተፈላለየ ሓበሬታታት ስለ ዝመጽእ፣ ጽፉፍ ካባኻ ክረክብ ኢለ እየ። በምሓርኛ ዝዛረቡ ምሳኻትኩም እዮም፣ ሓቀይ? ኣምሓርኛ ዝዛረቡ እዮም፣ ትግርኛ እውን ዝዛረቡ እዮም። እሱ ደኣ፣ ንሱ ደኣ እቲ ማለት ሲ፣ ኣብ ከምኡ ዓይነት ክንኣቱ ንኽእል ኢና። መጀመርያ እንድሕር ከምኡ ክንገብር ተደኣ ኮይንና፣ እወ። ንሕና እኮ መን ይገብር ኣሎ እኮ ንፈልጥ ኢና። ትፈልጥ ኢኻ? ኣነ እፈልጥ እየ፣ ሕጂ መን ይገብሮ ኣሎ እዚ እኮ እፈልጥ እየ። እሞ ዘይትነግረና ደኣ? ንሕና እኮ ክንፈልጥ እኮ ኢና ንደሊ። እቲ ጸገም ዘውርደልኩም ዘሎ ሲ መን እዩ? ስለምንታይ እዮም ከምኡ ዝገብሩ ዘለዉ? ተረዲእካኒ? እንድሕር እንዳፈለጥካ ዘይትሕብረና ኣለኻ ኮይንካ ሲ፣ እቲ ጸገም እውን ክንፈልጦ ኣይንኽእልን ኢና ማለት እየ። እዚ እንታይ መስለካ? ሕጂ ንኣብነት ኣብዚ ዓለም ሙሉእ ብርጌድ ንሓመዱ ዝብል ኣሎ፣ ምሽ? እወ። ሓቀይ፣ ንሱ ናብዚ ንኸይኣቱ ተሰሪሑ ዝስራሕ ዘሎ ስራሕ እዩ እዚ። ንሱ ናብዚ ንኸይኣቱ፣ ኣብዚ መንእሰያት ኣለዉ፣ ኣብዚ ኣንስቲ ኣለዋ፣ ኣዝየን ሓያላት ኣንስቲ ኣለዋ። ንሱ እወ። ንሰን ኣትየን ሲ ብርጌድ ንሓመዱ ኣትዩ ዝተቃወምኡ ነቲ መንግስቲ ከየስምዕ ዝግበር ዘሎ ካብ ጎልጅ ተላኢኹ ዝመጽእ ትእዛዝ እዩ እዚ። እወ፣ ተቃውሞ ነየናይ መንግስቲ? ካብ ጎልጅ ተላኢኹ ዝመጽእ ይብለካ ኣለኹ። ካብ ጎልጅ ተላኢኹ ዝመጽእ ትእዛዝ ከም ዝግበሩ፣ ከም ዝግበሩ ተባሂሎም ዝገብርዎ ተኣለዩ ኢሎሞም እኮ ይእለዩ እዮም። እዞም ኣብዚ ዘሎ መከላከያ ተኣለዩ ኢሎሞም እኮ ይእለዩ እዮም። ካብኡ ኣሉ ተኣለዩ ዝብል እንድሕር መጺኡ እኮ ይእለዩ እኮ እዮም። ሓደ ሓደ ግዜ እኮ ይእለዩ፣ ነጻ ይተርፍ እቲ ኬላ። እወ። ተርፍ እኮ እዩ። ተረዲኻኒ? ስለዚ ሕጂ እቲ ሰብ ብጀካ ንትግራይ ሸነኽ ክኸይድ፣ ንኤርትራ መሉቕ ተዘይኮይኑ እኮ እወ። ንኣዲስ ኣበባ ገጹ ከይከይድ፣ ኣብታ ዓለም ዋጭ ከዓኒ ኣብኣ ተዓጽዩ፣ ኣብታ ክንዲ ካንሸለና ትኸውን መዓስከር ኣብኣ ተዓጽዩ ክተርፍ፣ ኣፍልጦ ናይ ሃገር ከይህልዎ፣ ናይ ፖለቲካ ኣፍልጦ ከይህልዎ ተባሂሉ ዝግበር ነገር ዘሎ እኮ እዩ። እዚ እኮ ነዊሕ ዝተሰርሓሉ እኮ እዩ። ኣብ ትግራይ ክመጹ ከለዉ ሒዝካ ዝተሰርሓሉ ስራሕ እኮ እዩ። እዚ እኮ ሕጂ ዝተፈጥረ እኮ ኣይኮነን። ተፈጢሩ ዝቐነየ እኮ እዩ። ነዊሕ መዓልቲ ዝወሰደ እዩ እኮ። እወ። ተረዲኻን? ሕጂ እንታይ እዩ እቲ ንስኻ ስደተኛ ኮንካ ስደተኛ ክትመስል ኣለካ። ኦኬ። ምክንያቱ ዋላ ንነብስኻ ውሕስነት ሒዝካ ኣለኻ፣ እንታይ እንዲ ሰጋእ ዘብለካ። እወ። ተዘይኮይኑ ግን ኣነ ፈልጦ እየ፣ ካበይ መፂኡ፣ መን እዩ ዝእዝዞ ዘሎ፣ ካበይ ተላኢኹ እዩ ከምኡ ዝግበር ዘሎ እኮ ኣነ ፈልጦ እኮ እየ። ተረዲኻኒ? እወ፣ እስኻ ጥራሕ ትፈልጦ ዘይኮነስ፣ እቲ ሰብ ዝሰምዕ ዘሎ ኸኣ፣ እዚ ሽግር እዚ ካብ ምንታይ እዩ ተበጊሱ፣ መን እዩ ንዓኻትኩም ከምዚ ዓይነት ግፍዒ ዘውርደልኩም ዘሎ ሲ ክሰምዖ ኣለዎ። ንሰብ ርዳእኒ ክትብሎ ከለኻ እኮ፣ ኖ፣ ኖ፣ ኣይፈልጥን እዩ። ዋላ ኣነ ኣይፈልጥን እዩ ሕጂ ንኣብነት። That's why ዝሓተካ ዘለኹ። ኣይትፈልጥን ኢኻ? ኖ። ጸገም ከም ዘለኩም እፈልጥ። እቶም መጺኦም ዘውርድልኩም ዘለዉ፣ ግፍዒ ዝገብሩልኩም ዘለዉ፣ ሓንሳብ ትግርኛ ዝዛረቡ እዮም ይብልዎም፣ ሓንሳብ ኣምሓርኛ ዝዛረቡ እዮም ይብልዎም። ሕጂ እንድሕር ንፈልጥ ኮይና ጽሩይ ጌርና ክነቕርቦ ክንክእል ኣለና። ተረዲኻኒ? በቃ ጽቡቕ እዩ። እወ። ጽቡቕ እዩ፣ ጽቡቕ ኣላ። ዲሳይዲ፣ እቲ ፍርሒ ሓንሳብ ኣብ ልብና ስለ ዝኣተወ፣ እወ። እንተዘይኮይኑ እቲ ኣካይዳ ከም ዝብለካ ዘለኹ፣ እቲ መንእሰይ ከይቃወም፣ ነቲ መንግስቲ ናይ ኤርትራ ንከይቃወም፣ ኣብቲ ወፂኡ ኣብዚኣ ተፀባየ ክኸውን ዝኾነ ነገር ንኸይሓስብ ኢልካ ዝግበረና ዘሎ እዩ እምበር፣ ናይ ዳባት መንግስቲ ዳ እንታይ ኮይኑ እሞ ስልጣን ኣለዎ እንዲ ግን የፈራርሕዎ እዮም። ንዑ ደደው ኢሎም እስኪ ከነርእየካ ኢና ብለው። ኣብዚ እኮ ኣለዉ፣ ኣለዉ እኮ እዚ መሳርሕቲ ናቱ እኮ ኩሉ ኢንፎርሜሽን ንግሆን ምሸትን ዘብፅሕዎ ነስመራ እኮ ኣለዉ። እወ። ተረዲኻኒ? እወ፣ ሕጂ ከምዚ ተረዲእኒ ዘሎ እዚ፣ ኣይትሓዘለይ ሓንሳብ ከምዚ ስቱፒድ ኮይነ ዝሓተካ ዘለኹ፣ ምእንቲ ክጸርየለይ ኢለ እየ፣ ተረዲእካ? ምክንያቱ ንስኻ ኢኻ ኣብኡ ዘለኻ፣ ኣነ ኣይኮንኩን። ሕጂ እዞም ንዓኻትኩም እዛ ዓይነት ግፍዒ ዘውርድልኩም ዘለዉ ሲ፣ እቶም ኣብ ደባት፣ ኣለምዋጭ፣ ገለመለ ዝበሃል ቦታ ዝርከቡስ ብመንግስቲ ኤርትራ ተላኢኾም እዮም ኢኻ ትብለን ዘለኻ፣ ሓቀይ? በቃ፣ እዎ፣ እዎ፣ እዚኦም ዶ? እዎ፣ ባዕሉ እቲ ምምሕዳር ኣብዚ ዓዲ ከባቢ ዘሎ ብለካ ኣለኹ። ንሱ እኮ ፍታሕ ክገብር ይኽእል እዩ። እሱ እኮ ስንቆ እንዳሰተና ከለና እኮ፣ ከም ሕሱም እኮ ሓጊዙ፣ እቲ ምምሕዳር ኣብ ዘሎ እኮ ሓጊዙ እዩ። እቲ ህዝቢ ዘሎ እኮ ሓጊዝና እኮ እዩ። ሓጊዝና እኮ እዩ። ንዓና እንጀራ ንጎ ንጎ ሓደ ሓደ ጣይታ ሒዘን እንዳዋፅኡ እኮ ሓጊዞምና እኮ እዩ። ሕጂ ደ እንታይ ተፈጢሩ ተኢልካኒ ግን፣ እቲ መንእሰይ ብምሉኡ ንኣዲስ ኣበባ ይኸይድ ኣሎ፣ ንሊብያ ይኸይድ ኣሎ፣ ንገለ እንድሕር ከይዱ ከዓኒ ኣስጋኢ ስለ ዝኾነ፣ እቲ መንእሰይ ኣብ ዘሎ ተጨፍጪፉ፣ ተጨፍጪፉ ኣብዚ ክኸውን ክኽእል ኣሎ እንዳተርገፀ። ተረዲኻኒ? እወ። ስለዚ ነዚ ዝሰርሕዎ ዘለዉ ከዓኒ፣ እዚኦም ዝሰርሕዎ ዘለዉ ከዓኒ ካብ ማይና ዝሰገሩ እዮም እምበር፣ ካብዚ ዝተሰርሑ ኣይኮኑን። ከም ስደተኛ ከማን እኮ ዋጋ ሂቡኻን እዮም። ከም ስደተኛ ሲ ዋጋ ዝበሃል የብልካን፣ ገርማ። ተረዲእካ። ቅድሚ ሕጂ ኣነ ንስኻን ከነዕልል ከለና፣ ኣስታት 15,000 ዝኸውን ስደተኛ ኣሎ ኢልካኒ ነይርካ። ነይሩ፣ እወ። እወ፣ ሕጂ ክንደይ ኣለኹም ኣብኡ? ብገምጋም ማለት እየ። በቃ፣ ሕጂ ተኾይንና 12 ገለ ክንከውን ንኽእል ኢና። ምኽንያቱ ገሊኡ ንትግራይ ከይዱ እዩ፣ ገሊኡ ንኣዲስ ኣበባ ከይዱ እዩ፣ ገሊኡ ኣነ ከምኡ ኣነ ንስኻን ካብ ንራኸብ ጥራይ ሰብ ክንደይ ሞይቶም እዮም። ክንደይ ሰብ እንዲ ሞይቱ። ተረዲኻኒ? እወ። ሕጂ ተሪፉ ዘሎ በቃ ቆልዓ ሰበይቲ ገለ እዩ ተሪፉ ዘሎ። ተሪፉ ዘሎስ ውሑድ እዩ ተሪፉ ዘሎ። እንታይ እዩ እቲ ተሪፉ ቆልዓ ሰበይቲ ዝብለካ? ማለት ከድምዕ ዝኽእል፣ ሕጂ ብእግሩ ወፂኡ ሃዲሙ ክወፅእ ዝኽእል ሰብ ኣይኮነን ዘሎ እዩ ተሪፉ ዘሎ። ኦኬ። በቃ እዚኣ ኮይኑ፣ ሞቱ ዝፅበ ዘሎ ህፃውንቲ ኣንስቲ እየን እምበር፣ ሕጂ ብዙሕ ወይ ከዓ እንድሕር መንእሰይ እንድሕር ኣሎ ኮይኑ ገለ ሽግር ኣለዎ ማለት እዩ። ወይ ዝሕግዞ የለን፣ ነተን ገንዘብ ዝኸፍለሉ የለን። ወይ ገለ ሕማም ኣለዎ ንሕና ዘይንፈልጦ ማለት እዩ። ዘይኮነ ግን መንእሰይ ዝበሃል ወይ ከዓ ኣለዎ ቤተሰብ ዝበሃል እኮ ወፂኡ ከይዱ እዩ። እሱ ገንዘቡ ሽሓት እናኸፈለ እኮ ከይዱ እዩ። ዝተፈላለየ መኣዝን ከይዱ እዩ። ገሊኡ ንከተማ ወፂኡ እዩ። ስለዚ እቲ ናብራ እዚ ኢልካ ክትገልፆ ኣይትኽእልን ኢኻ። ስለዚ ብዓይኒ ናይዚ ዓዲ እዚ ዋላ ሓንቲ ክስራሕ ኣይከኣልን እዩ። ዋላ ሓንቲ ክገብሮ ኣይክእሉን እዮም ኤርትራውያን። ምኽንያቱ ዋላ ሓንቲ ትገብሮም ኢኻ ንስኻ ኣይትንክፉኻን እዮም። እወ። እቲ ትእዛዝ ከም ዝብለካ ዘለኹ ብትእዛዝ ዝሰርሑ ሰባት እዮም። ምኽንያቱ እቲ ምምሕዳር ሲ ንሓደ ዋላ ገበነኛ ይኹን እምበር ገበነኛ እንተኾነ እውን እኮ ናቱ ኣገባብ ኣተሓሕዛ ኣለዎ፣ ምሽ? ምሽ ስደተኛ። እወ። ስለዚ ሕጂ እዚ ካብ ኣፈጣጥራ ናይ ሰብ ወፃኢ ኣተሓሕዛ እዩ ዘሎ እዚ። ኣነ ከምኡ የፈልጥ ዋላ ጭክን ውዒልካ ጭክን ሓዲርካስ፣ እወ። ከምዚ ዓይነት ሓዳር የፈልጥን ኣነ። እዚ ከዓኒ ባህሪ ናይዞም ዓዲ ኣይኮነን። ገንዘብ ትህቦም ኣብ ድላይካ ትኸይድ ኢኻ፣ ኣይኮነን ድዩ? እወ፣ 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 እወ። እቶም ገንዘብ ትህቦም ግን ካልእ ኣብዚሑ ዝህቦም ኣካል ስለ ዘሎ፣ ንዓኻ ገንዘብ ኣይቅበሉኻን እዮም። ንዓኻ 30,000 ኣይቅበሉኻን እዮም። ናይ 300,000 ይበዝሓሎም ንዖምና። ተረዲኤካ፣ ተረዲኤካ፣ ተረዲኤካ። እስከ ሕጂ ቅድሚ ካባኻ ምስንባተይሲ፣ እንታይ ኣሎ ከተመሓላልፎ ትደሊ መልእኽቲ? ገለ ዝረሳዕናዮ ወይ ክጥቀስ ኣለዎ ትብሎ? ነዚ ኩሉ ዝሰምዓና ዘሎ መላእ ዓለም ኮይኑ። ኣነ ከመሓላልፎ ዝደሊ ልዕሊ 7,000 ጾሞም ዝሓድሩ ስድራ ኣለዉ። እዚ ልዕሊ 7,000 ቅድሚ ሕጂ እኮ ተነይሮም 100 እዮም ነይሮም፣ 100 ይኾኑ ነይሮም። እወ። 7,000 እንድሕር 12 ንብል ኣለና፣ 7,000 በቃ ውዕል ሕድሪ ዝብል ኣሎ። ከም ዝብለካ እኮ ረሳሕ ኮበርታ በቃ 2 ዓመት ዝገበረ 3 ዓመት ኮበርታ ክሸይጥ ኢሉ እንዳመፀ ከሎ እኮ እዩ ዝኽላእ ዘሎ፣ ዝዕደግ ዘሎ። ስለዚ ንሕና ሕጂ ናይ ገንዘብ ረድኤት ኣይኮነን ዘድልየና ዘሎ። ካብዚኣ ሲ ከመይ ጌርና ንወፅእ ተኾነ ናብ ሳልሳይ ዓለም ንወፅእ፣ ከምቲ ሕጊ ናይቲ ስደተኛ ማለት እዩ። እወ። ንኸምኡ ክፅዕረና ተዘየለ ግን ካብዚ ምሟት፣ ሞት ብጥይት መመፂኻ፣ ብኻራ መመፂኻ ካብ ምቕታል ክንድሕን ምእንቲ ቦታ ክቕየር ካልእ ድረስ ማለት እዩ። እንድሕር ዘይከውን ተኮይኑ ማለት ልዕሊ ዓቕመን እንድሕር ኮይኑ ነተን ማሕበራት እንድሕር ልዕሊ ዓቕመን እንተ ኮይኑ ግዳይ እወ። እቲ መዓስከር ካብዚ ሲ እቲ መዓስከር ክእለ ክኽእል ኣለዎ። በቃ ቶታሊ ኤርትራውስ ካብዚ ክእለ ክኽእል ኣለዎ። ምክንያቱ ኣብዚ ክነብር ኣይክእልን እዩ ጨራሽ ማለት እዩ። ኢትዮጵያ ዳ ኹን እምበር እዚ ብኢትዮጵያ ኣይመሓደርን እዩ። ሓደ ምምሕዳር የብሉን። መሓደር ተኾይኑ ከዓኒ ብመንግስቲ ኤርትራ ይመሓደር። 4 ነጥቢ። ቦታ ምቕያር ክትብል ከለኻ ሕጂ እስከ ናበይ ሸነኽ ደሓን ይኸውን ኢልካ ትሓስብ? ንኣብነት እንታይ መስለካ፣ ሕጂ ካብዚ ዘሎ ሕብረተሰብ ደባርቕ ዘሎ ሕብረተሰብ ይጥዕም። ናይ ክንደይ ፍልልይ ኣሎ፣ ናይ 30 ኪሎ ሜትር ገለ ኮይኑ ደሓን ፍልልይ። እዚ ዘሎ ሕብረተሰብን እቲ ኣብ ደባርቕ ዘሎን ኣብ ጎንደር ዘሎን ሕብረተሰብ ባዕሉ ይፍለይ። ካብኡ ናብኡ ናይ ትግራይ ሕብረተሰብ ይጥዕም፣ ምሽ ኢትዮጵያውያን እዮም ኩሎም፣ ምሽ? እወ። ስለዚ ካብዚ ዘሎ እዚ ነቦኡን ነዲኡን ዘይገደፈ መንእሰይ ኣብዚ ዘሎ ነቦኡን ነዲኡን ሓሰር ዘይሃብካኒ ኢሉ ነቦኡን ሓውን ዝቐትል መንእሰይ ካብዚ ክንገላገል ኣለና። ከምዚኦም ዓይነት ፍጡራት የለን። ሸኾርተት ኢና፣ ተረዲኻኒ? እወ። ከምዚኦም የለን ጭራሽ። ንሕና ከምዚ ተቐቲልና ተልካዮም ስዋ፣ ንሕናስ ንቃተል እንዲና ዘለና፣ ንሕናስ ንመውት እንዲና ዘለና ብኻ። እሞ ንሕና ከም ምንታይ ዳ ክንመውት ኢና? እሞ ምንታይ ኢና ንመውት ዘለና? ስለዚ ኣነ ከመሓላልፎ ዝኽእል ነገር እንድሕር ኣሎ፣ ኣብ ዝሓፀረ ግዜ በቃ ተኾነ ከም ዝብለካ ዘለኹ እዩ፣ ናብ ዓለማት ይበሉልና እሞ ይውሰዳና ናብቲ ከምቲ ኩሉ ዝገብርዎ ዝነበሩ ማለት እዩ። እወ። እንተዘየለ ከዓኒ ካብዚ ቦታ እዚ እንድሕር ተቐይርና፣ ሕማቕ ኣይንሓድርን። ሰብ ሰሪሓ ክትነብር ትኽእል እያ። ደቃ ሰሪሓ ድያ፣ ምንዋለ ሰሪሓ ድያ፣ ካሮ ሰሪሓ ድያ ክትነብር ትኽእል እያ። ተረዲኻኒ? ኣብዚ ክንደይ ብሽኮርያ ዝሳቐዩ ሰባት፣ መድሃኒት የለ። መድሃኒት ባዕልኻ ትገዝእ፣ እሞ ካበይ ኣምጺኻ ኢኻ ክትገዝእ? እሞ ልዕሊ ዓቐን ናይ ኢትዮጵያ ከምቲ ቀደም ትፈልጦ ኣይኮነን ዘሎ ሸኾርተት ኢና። ከምቲ ቀደም ትፈልጦ ኣይኮነን እቲ ዋጋታት። ሰማይ ተረዲኻኒ? ሓንቲ ደርሆ 1200 እንድሕር በጺሓሲ፣ ሓንቲ ደርሆ እንድሕር 1500፣ 1300 እንድሕር በጺሓሲ፣ እንታይ ኢና ንብል ዘለና ማለት እዩ? ስለዚ ናይ ብሓቂ ተቐያሪ እዩ ዘሎ። ኣብ ኣፍሪቃ እታ ዝሞተት ሃገር ኢትዮጵያ ኮይና ኣላ። ተረዲኻኒ? ኦኬ። ስለዚ ንዓና ከኣ እንዳሞተት ከላ ሒዛትና ትመውት ኣላ። ስለዚ ዝከኣል እንተ ደኣ ኮይኑ፣ ብዝተፈላለየ መንገዲ ካብዚ መዓስከር እዚ ክንወጽእ ክንክእል ኣለና። ብጥርኑፍ በብሓደ ሓደ ዘይኮነስ፣ ከምታ ተጠርኒፍና ክሳብ 20 ዓመት፣ 25 ዓመት ዝነበርናያ ተጠርኒፍና ክንወጽእ እምበር፣ በብውልቂ እኮ ሰብ ትወጽእ ኣላ እኮ። ገሊኣ ተሃጊራ ተመሊሳ ትማሊ፣ ሕጂ ክንደይ ሰብ ተመሊሶም ንጎንደር ክኸዱ ኢሎም፣ ኣሽሓት ገንዘብ ከፊሎም መሊሶም ምዃኖም መንገዲ ጸኒሖም። ኣይትኸዱን ኢኹም ኢሎም፣ ገንዘቦም በሊዖም መሊሶም። ተረዲኻኒ? እወ። ስለዚ እዚ እዩ ዘሎ። ንሶም ኣብዚ ብኹናት ገይሮም እንዳሞቱ ከለዉ፣ ክንድቶም ናቶም ዝሞቱ ንዓኻ ሕንሕነ ዘውፅልካ ተደኣ ኮይኖም፣ እንታይ እዩ እሞ እዚ? ስለዚ ሕጂ እቲ ፋኖ እንድሕር ተጠቂዑ ንዓኻ የጥቅዓካ፣ እቲ ብልፅግና ተተጠቂዑ ንዓኻ የጥቅዓካ። እንታይ እዩ እዚ? ሕጂ ኣየናይ ህይወት ኢና ዘለና? ህይወት ድዩ ዘለና ይኾን? ስለዚ ሕርቃን ናይ ኩላቶም መውፅኢ ንሕና ኮይና ኣለና ማለት እዩ። ንሕና ከዓ ብጀካ ማንካን ድስትን ዋላ ሓንቲ የብልና። ክንገብር ኣይንኽእልን ኢና። ዝኾነ ነገር ክንገብሮም ኣይንኽእልን ኢና። እወ፣ እወ። ኣነ እብል ኣለኹ ሕጂ፣ ምናልባት ሰብ የሎ ኸውን ነዚ ከምዚ ብረድዮ ምስማዕ፣ ብቴሌቪዥን ለሚድዎ እዩ፣ ዋላ ሰብ ኤርትራ፣ ኣብ ደገ ዘሎ ኤርትራዊ እውን ለሚድዎ እየ ዝብል ኣነ። እወ። ከምኡ ኣይኮናን ነርና። ስለዚ ሕጂ ግን ዝተፈልየ ነገር መፂኡ ዘሎ፣ እዚ ዝብለካ ዘለኹ እዩ። ኮበርታኻ ክትሸይጥ ኣይትኽእልን፣ ኣብ ኬላ ተገይርልካ ኣሎ። ክዳንካ ሸይጥካ ክትነብር ኣይትኽእልን ኢኻ፣ ኬላ ተገይርልካ ኣሎ። ስለዚ ቅድሚ ሕጂ እዚ ኩሉ ናይ ትግራይ ዝነበረ ሰብ ክዳና እንዳሸጠት፣ እቲ ሓደ ነቲ ሓደ እንዳሓገዘ፣ በታ ገንዘብ ተተቆሪፁ ይመፅእ ነይሩ፣ ከምኡ ገይሩ ይነብር ነይሩ። እወ። ሕጂ ግን ነተን ክዳውንትኻ እውን ክትሸጠን ኣይትኽእልን ኢኻ። ክዳንካ ንወድኻሲ ክዳኑ ኣብ ዝባኑ ኣውፂኻ ሸይጥካስ መግብኻ ተብልዖ። ነዚ ኢኻ ተኸልኪልካ ዘለኻ። ስለዚ ሕጂስ እንታይ ኢና ንገብር ዘለና? እንታይ ንብል ኣለና? ተረዲእካ፣ ተረዲእካ። እወ። ነቲ ቆልዓ ክዳኑ ኣውፂኻሲ ሸይጥካ መግቢ ክበልዕ ምእንቲ፣ እሞ ኸዓ ኣብዚ ቁሪ እዚ፣ ሕሰቦ እባ፣ ኣርባዕተ ኮበርታ ንሓደ ሰብ ዘይኣክል፣ እንደገና ኮበርታኻ ምሻጥ ክበልዑኻ ከለውስ፣ እንታይ ናብ ምስ ዓይነት ሕብረተሰብ ኣለና? እስኪ ስእል ኣብሎም ባዕልኻ። ኣብ ርእስኻ መርኣዮ፣ እንታይ ዓይነት ሕብረተሰባት እዮም እዚኦም? ንሶም ባዕሎም እኽሎም ተተሸኪሞም በቲ መዓስከርና እዮም ዝሓልፉ። ብኦም ሒዞም ይመፁ። ንዓና ክንሓልፍ ከለና እተን ትሕዝቶና ሒዝና ከኣ ኣይትሓልፉን ኢኹም እንድሕር ዝብሉና ኣለዉ ኮይኖም፣ እንታይ እዩ ዝግበር ዘሎ? ማዕረ ክንደይ ጭካነ ኣሎ ኢኻ። እወ፣ እወ፣ እወ። ተረዲኻኒ? ኣነ እታ ከሕልፋ ዝኽእል መልእኽቲ እዚኣ እያ። በቃ እቲ ኤርትራዊ፣ ብፍላይ እቲ ኤርትራዊ ማለት እዩ። ንኤርትራዊስ ነዛ ጉዳይ እዚኣስ ክፅዕረላ እሞ ከዓ ኣብ ሓፂር ግዜ ክኸውን ኣለዎ። ኣብ ሓፂር ግዜ እዚኣስ ሜንሳን ካልእ ነገር ክትገብሩ ትኽእሉ ኢኹም። እንድሕር ተወሃሂድኩም፣ ምናልባት ናይ ምውሃድ ዓቕምና እንድሕር ሞይቱ ከይከውን እንድዒ፣ ቁሩብ የጠራጥረኒ እዩ ንዓይ። ኖ፣ ኖ፣ ስለዚ ኮይኑ ኤርትራዊ ተተወሃሂዱ ልዕሊ ኩሉ እንታይ መስለካ? ተስፋ ዘይምቑራጽ እንድዩ። ተረዲእካኒ? ኣነ ብወገነይ እዚ እቲ ምሳይ ትገብሮ ዘለኻ ዕላል ዓለም ሙሉእ ይሰምዖ ኣሎ። ተወሳኺ ከኣ ንኩሎም ተጣበቕቲ ሰብኣዊ መሰላት፣ ስፔሻሊ ኣብቲ ናትኩም ዝሳተፉ ናብ ኩሎም ከመሓላልፎ ምዃነይ ክመባጽዓልካ ፈቱ። ዝከኣለናስ ክንገብር ኢና፣ ሰብ ክሰምዖ ማለት እየ። ተረዲኻኒ? ያ፣ እወ፣ ተረዲእካ። ንሳ እቲ ሓይልና። ዝብለካ ሕጂ፣ ዋላ እቶም ኣብዚ ኣመራርሓ ኢሎም መፁ ራሽን ዝህቡ ወይ ከዓ እቶም ክገብሩ ይግብኦም እዩ፣ እዚኦም ሲ ከስምዑ ይኽእሉ እዮም ዝብሉ ናይዚ ዓዲ ሓለፍቲ ዘለዉ ብምልኦም ብገንዘብ ዝተትሓዙ እዮም። ተኣዚዞም እዮም ዝገብሩ እምበር ብርእሶም ሓላፍነቶም ተዋፂኦም ክገብሩ ይክእሉ እዮም። ብገንዘብ እዮም ንሶም ዋላ እምበር NSR ከም ድላይ ክገብር ይኽእል ነይሩ ምሽ? ተረዲኻኒ? ኣነ ሓደ 100,000 እንድሕር ከፊለ እዚ ክኸውን ይኽእል እዩ። ሓደ ነዚ መንግስቲ እዚ ዘሎ እንድሕር ሓደ 100,000 እንድሕር ኢለ ድላየ ገይረ ነዚ ህዝቢ ከውፅኦ ይኽእል ነገር ይኽእል እየ። ተረዲኻኒ? ስለዚ እዚ ዘሎ NSR እውን ምስቲ ናይ ገንዘብ ምትሕሓዝ ስለ ዘለዎ እዩ እቲ ሽግር መፂኡ ዘሎ። እወ፣ እሳቶም ብባጀት ናይ ዓለም እንድዮም ዝንቀሳቐሱ። ኣነ ዝብለካ ዘለኹ ግን ነቶም ኤርትራውያን ተጣበቕቲ ሰብኣዊ መሰላት ንዓቶም ክንውከሶም ኢና። ንሳቶም እውን ኣይ ቲንክ ክፈልጥዎም እዚ ጉዳይ ይሸባሸብሉ ከም ዘለዉ እየ ሰሚዐ ዘለኹ። ኦኬ? እወ፣ እወ። ኣጆኹም ጥራሕ ተስፋ ኣይትቑረጹ። እሱ እዩ እቲ ቀንዲ ፈውሳ፣ ተስፋ ዘይምቑራጽ እያ። ርእስኻ እንድሕር ኣድኒንካ ተወዲኣ ማለት እዩ። ተረዲኻኒ? እንታይ ድዩ መሲልካ? እወ፣ ጽቡቕ ኣለኻ እኮ። ሕጂ ዝብላዕ እንድሕር ረኺብካ እኮ ዋላ ሓንቲ ጸገም የብሉን። ተስፋ ኣይ ደሓን ኮስቶ ሞይቱ ኣሎ እሞ ጽባሕ ከኣ ደሓን ንዓና ይተሓለፈና። ይርዳእኒ። እዚኣ ግን ኣልመማ ዝመጸት እፈልጥ፣ እፈልጥ። ኣልመማ ማለት እዩ። ይፈልጥ፣ ተረዲኻኒ? ይፈልጥ፣ ሕጂ ይፈልጥ። ዳንጋኻ ገጅፍ ስለ ዝኾነ ስለ ዝተዛረብካ ትጸንሕ ኣይኮነን። እዚኣ ናይ ሞት እያ። ሞት መጺኣ ኣላ፣ ጥሜት። ጥሜት መጺኣ ኣላ ሕጂ። ተረዲኻኒ? ኦኬ። ጥሜት ከኣኒ ነቲ ሓደይ ትብል፣ ንቐሺ ትብል፣ ንምሁራይ ትብል፣ ንኹሉ እያ ትዝልዕፎ። ተረዲ። ስለዚ 7,000 በጺሕና ኣለና። ጥሜት ጾሞም ዝሓድሩ ሰባት 17,000 በጺሖም ኣለዉ፣ ህጻውንቲ ማለት እዩ። ኣረጋውያን፣ ሽኮርያ ዝሓመሙ፣ HIV ዝሓመሙ እዚኦም ብጥሜት ይሳቐዩ ኣለዉ። ስለዚ ሕጂ ኣብዚ ሓጺር ግዜ እንተ ደኣ ሰብ ከኣ እንድሕር ጸኒሑ ሸውዓተ መዓልቲ ይጸንሕ፣ ኣብኡ ንላዕሊ ክጸንሕ ኣይክእልን እዩ ብጥሜት ማለት፣ ብፍላይ ኣብዚ ዓዲ እዚ ማለት እዩ። እወ፣ እወ። ስለዚ ሕጂ ከይተጓደልና ከለና እቲ ረድኤት ተትመጽእ ጽቡቕ ነይሩ። እቲ ናይ ገንዘብ ኣይኮንኩን፣ እቲ ናይ እኽሊ ኣይኮንኩን። ተረዲኤካ፣ ተረዲኤካ። ሓፈሻ ሕጂ እወ፣ እወ። መሰረታዊ መፍትሒ ኢኻ ትብል። ህይወት ኣድሕን እዩ ዘሎ ሕጂ፣ እወ። በቃ ህይወት ኣድሕን እዩ። እምበር፣ ኣብዚኣ ሕጂ እኽሊ ሂቦምኻ ገንዘብ መጺካ እንታይ እሞ ክትገብሮ ኢኻ? እንድሕር እንዳጎደልካ ትሓድር ተደኣ ኮንካ፣ እሱ እንታይ እሞ ክኸውን? ገንዘብ፣ ኣሽሓት ገንዘብ ሰዲዶምልካ ዋላ ሓንቲ ኣይዓብስን ሕጂ። ምናልባት ነቲ ዝተረፍኮ ከጽንሖ ይኽእል እዩ። ተተሪፍካ ግን ሎማዓንቲ ኣነ እንድሕር ከይደ ጽባሕ እቲ ሓደ ከም ዝኸይድ ርግጸኛ እየ ማለት እዩ። እወ። ተረዲኻኒ? እወ። ህጻውንቲ ቆልዑ እኮ እዮም ብጥይት ዝለዓሱ ዘለዉ። ዋላ ሓንቲ እንታይ ገይሮም፣ እንታይ ኣቢሎም፣ ኣያ ዝፈልጥዎ ነገር የብሉን፣ ኣተሓሕዛ ብረት ኣይፈልጡ። ተረዲኻ? ርእየየ፣ እቲ ስእልታት መጺእኒ ስለ ዝኾነ ብጣዕሚ ቨሪ ዲስተርቢንግ። ህዝቢ ናብዚ ክወድቕ ክትርኢ ከለኻ ሲ ናይ ብሓቂ ኣጆኹም በጃ። እዚኣ ክብለካ ኢለ እየ። ደሓን፣ እዚ መልእኽቲ ናብ ኩሉ ከመሓላልፎ እየ። ኣጆኹም በለለይ፣ ኦኬ? ብጣዕሚ እየ ዘመስግነካ፣ ከምዚ ኢልካ ተገዲስካ ንስደተኛታት ኢልካ ናይ ብሓቂ ኣነ ከይመስገንካ ክሓልፍ ኣይደልን እየ። ናይ ብሓቂ እቲ ትሓስቦ ከኣ እግዚኣብሔር ንዓኻ ይሃብካ ድማ ይሓግዘካ። ነቶም ገበርቲ ሰናይና ዝብሉ እውን ኣምላኽ ኣብኦም ሞገስ ይሃበና ንዓና። ካልእ እንታይ ይበሃል ኮይኑ? ኣሜን፣ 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 ኣሜን። ቴሌፎንካ ሒዘያ ኣለኹ፣ ገለ ነገር ከድሊ ከሎ ደዊለ ክሓተካ እየ፣ ኦኬ? ጠዋል ሕራይ፣ ኣብ ዝኾነ ደዊልካ ሕተተኒ ጥራይ። ሕራይ። የቐንየለይ፣ የቐንየለይ፣ የቐንየለይ። የቐንየለይ ንዓይካ፣ የቐንየለይ፣ ብጣዕሚ የቐንየለይ። ብሩኽ መዓልቲ። ቻው። ባይ፣ ባይ።